ዕላላትና ግርማና'ዮም፣ ወግዕታትና እውን ዓንዲ ጽባቐና'ዮም። ተበቲኖም ዘለዉ ዕላላትና ኣኪብና ክንስሕቕን ክንዛነን፣ ዝኽርና ከነሐድስ ምስ እንደሊ፣ ምርጫና መብሬድ ሜድያ ይኹን። እዚ መድረኽ እዚ ንኹሉ ክፉት ኮይኑ፣ በዚ ተጠቒሱ ዘሎ ኣድራሻና ክትረኽቡና ብኽብሪ ንዕድም። ሰነድ ዕላላትና ምስ ናይ ክብሪ ስፖንሰር ናትና ሄር ኣብ መብሬድ ሜድያ። ርሑስ በዓል ቅዱስ ዮሃንስ። ኣቢ ሃለቃ ዝበሃሉ ነይሮም። ርእሶም ይሓሙ ቀጻሊ። ሕጂ ሻርባ ከዓ ገብሩ እዮም። ሕጂ ሓሚመ ርእሰይ እስከ ከኒና ኣምፀለይ ኣንታ ወደይ ኢሎም ንወዶም፣ ጀምዓና እዩ እቲ ወዶም ድማ፣ ይልእኽዎ። ሕጂ ኣጋጣም እዳ ያሲን ከይዱ ኣብቲ ፋርማሲ ናይ ርእሲ ሃበኒ ኢልዎ፣ በቃ ንጎ ፋዱስ ምሸት ይውሓጥዎ ኢሉ ይህቦ። ሕጂ ንሕና ንወርድ ነርና ንኸተማ። ከርክበኩም እያ ጀምዓ፣ እዚኣ ነቦይ ሂባ ኣቢለ ተጸበይኒ ገለ በልስ ኣቦይ እንካ ኢሎም ከይዱ። ምሳና ከይድና ገለ መለ፣ ንሕና ጨራሪምና ገለ መለ መቸም ንሓድር ብኡ ጌርና። ኣቦይ ሃለቃ ርእሰይ ስለ ድሓመምኩ ኢሎም ኣብ ርእሶም እትዮም ሻርባ ጠምጢሞም፣ ኣየ፣ ኣየ፣ ኣየ ይብሉ ለይቲ። ወዲ ሓዲሩ ገለ መለ ብኡ ገይሩ ፈኻኺቱ ዓርኩ ነይራቶ በዚ ሰንበል ናብኡ ኸይዱ። ናይ ሸገት ገይርዎ እቲ ወጋሕታ ከዓ ብኡ ገይሩ ኸይዱ። ሕጂ ካብ እንዳ ያሲን እዮም ልኢኾሞ፣ እንዳ ያሲን ኣብታ ከባቢ ደላ ፋርማሲ ይኸዱ። ደርብዮም ገድፎ ወስዶ ዝምልኡ ኸይድና። ይሂቦ ተበሎምሲ፣ ደይጠቅም ፈውሲ ክትበኒ ንዓይ? ይሂ እንታይ ኮንኩም? ርእሲ ሓሚመስ በቃ ሙሉእ ለይቲ ተጠቒለ ሓዲረ ወላ ሓንቲ ከይሓሸኒ። ዋ። ትውሕጥዎ እኳ ኢኹም፣ ከመይ ኢሉ ክሕሸኩም? ከብደይ መዓስ ሓሚመ፣ ርእሰይ እንደ ሓሚመ፣ ኣብ ርእሰይ ጅኖም። በሉ፣ እዚ ንጎ ፋዱስ ምሸት ኢኹም ትውሕጥዎ። ከይወሓጥኩሞ ደኣ ምንታይ ክትሓውዩ ገለ ብሉ። ተጋግየ ኣለኹ ማለት እዩ ኢሎም ሒዞሞ ከዱ። ከይዶም ኣቲ ይወሓጥ እባ ኢሉ ሰበይቶም። እዋ፣ ኣነ እውን እኮ ጠርጢረ እየ፣ ብደገስ ከመይ ኢሎም ክትሓውዩ ገለስ። ክንደይ ደኣ ኢልኩም? ንጎ ፋዱስ ምሸት ኣብ መዓልቲ ሰለስተ ኢሉ ውሓጥ ኢሎም፣ ኢሉስ ሰለስተ ፍረ ኣውፂኦም። ትማሊ እባ የምፅእለይ ዝርጉም ቆልዓ ኢሎም ናይ ትማሊ ከዓ ረኣይ። ካብኡ ካብቲ ተዋሃብካዮ ዝጅመር መሲሎም ሽዱሽተ ከኒና ብሓንሳብ ጎሲሞሞ ግስም መሊሶም ሕክምና መሊሶም ወሲዶሞ። ኣነ ደኣ ክንዲ ፍንጃል ቆሎ ደይኮና ኢለ፣ እረ ኩሉ የቁሕሞ ሓሲበ ኢልዎም ነቲ ዶክተር ካብ ከምኡ ኢሎሞ መሊሶም ኣብኡ። ይወሓጥ እምበር እዚ መዓስ ይጥቕለል ኮይኑ ኢሎም። ኣቦይ ሃለቃ። እዚ ኸራ ኣብዚ ከምዚ ኣዝዩ ተሸገሮ ኣብ ሓደ ገዛ ከምኡ ይጨርም ገለ በሉ። ደሓር መሪርዋ ኣዲኡ። እቶም ኣዕሩኽቲ ከዓ እቶም ጀምዑ ክንዛረባ ኢና ማለት ሲ ከነረዳእ ኢና ናይ ንእስነት ነገር ኮይኑ እዩ ከይዶም ናብቲ ገዛ። እታ ሰበይቲ ከዓ ዝመሪሩ ገዛ። ማማ ከምኡ ይኮነ ማለት ሲ ኣብ ገዛስ ደሎ እዩ ኩሉ ግዜ። ካብ ብዙሓት ሲ ሓደስ ግድን ዕሽር ኣሎ ተበለስ፣ ኦይ፣ እዚ ናተይ ሲ 20 እዩ። 10 ኣይኮነን፣ 20 እዩ ናተይ። ከምዚ ኸዓ ሲ ከምዚ ተረካቢ ዘረባ ደለዎም ጀምዓኻ ገለ ምሽ ኣለዉ። ሕጂ ደይንርስዖ ኣብ ክዋ ሕጂ ዳርጋ መብዛሕትኡ ኣብቲ ክዋ ንውዕለ ነበርና ኣብቲ ስራሕ ገለ ዋላ ኣብቲ ገለ ገለ ኩላ ናይ ክስታይ። ሕጂ ኣብኡ ነይሩ። ኣዲስ ኣበባ እንዲ ነይሩ ብጣዕሚ እዩ በቃ ንኣዲስ ኣበባ ክፈትዋ ማለት። ስትረስ እዩ ዝገብር ኣለ ኣብኡ። ኮፍ ኢሉ ገለ ገለ ገለ። ዋ። ኣስመራ እኮ ጥዕምቲ ዋላ እንዳበልካ ገለ ገለ ገለ። እንታይ ኣለዋ? እንታይ ኣለዋ? ገለ ገለ። በቃ በቲ ነበሮ ኣብዚ ቦታ እዩ ዝዝክር። ሓደ መዓልቲ ከራስኑ፣ ዋ። ቅድሚ ኣምላኽ ከም ኣስመራ ከም ዓድና ክረምቲ እዩ ነይሩ። ከም ዓድና እኮ ዝጥዕም የለን በቃ ገለ ገለ ገለ። እንታይ እስከ ኣሎ ገለ ገለ ትብል። ዋ። ኣብ ክረምቲ ከማን በለስ ከማን ንበልዕ። ኣብ ኣዲስ ኣበባ እኮ በለስ ኣይበቁልን እዩ ተብለስ። እንታይ ክገብር ክበቁል? ንኣናናስ ቦታ ክሕዘሉ ኢሉ ክበቁል። እንታይ ክገብር እዩ ክበቁል? ከምቲ ስጋውትና ሓንቲ ርግምቲ ሰብኣይ ነይራ። ሕጂ ክትኣቱ ኣብ ኣለዉ ተረጋማት ቆልዑት ኮራሕ ተብሎም ርእሶም። ትወፅእ ኮራሕ ተብሎም ርእሶም። ቤተክርስትያን በፂሖም ክመፁ በቃ ፅላይ ሰጋዲ ኢኻ ሰብኣይ። ግን ርጉም እዩ። ኣሳቂዎም። ንሕሰበሉ ተባሂሉ ኣሓስብሎ። በቃ እዚኣስ ደሓን ክትፍተን ኣለዋ። ሙሉእ መዓልቲ ቤተክርስትያን ትውዕል። ምሸት ቤተክርስትያን እዩ። ስለዚ ክፍተን ኣለዎ ኢሎም ምሸት ጸሊም ጨርቂ ገለ ገይሮም ሰሚዕካ ነዚ ናይ ቆልዑት ምሸት ማስክ 10 ቅርሺ ገለ ይሸየጥ ነበረ። ከምኡ ገይሮም ገለ ተለኻኺዮም ልክዕ ኣብታ ናይ ገዛ ካብ ቤተክርስትያን ትመፀላ ሰዓት ኣብታ ናይ ገዛ ኣብታ ናይ ማዕፆ እትው ኢሎም ከምዚ ናይ ዚንጎ እዩ። ፅግዕ ኢሎም ከምዚ ኢሉ ፅግዕ። ወይ ሰብኣይ መፂኣ ኣብታ ደገ ደው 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 ኢላ ከምዚ ዝኾነ ነብሳ ግፍፍ ኢልዋ። ላስብካ ከቢድ እዩ። እቱ ዳክላ ዝኾነ ምልክት ሪኣ እቲ ናይ ቆልዓ ማስክ ኣብ ሽለ ፍራሕ ገለ ነይሩ ኢላ ማዕፆ ከፊታ ትኣቱ። ትፈርሕ ኣምፃ ኣቢሉ ገንፅሎ መፅሓፍ ፀሎት ገም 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 ብሎ ጣይም ብሎ ወይ ሰብኣይ ይፅሊ ወላ ሓንቲ ካልእ የለን። ሰይጣን መፂካ ፀሎት እዩ ይፅሊ ገም ገም ጣይም ብሎ ሰብኣይ መሪርዋ ኣባ ጅጎ ምስማዕ ስኢኑ ሰብ እዮም ሰይጣን ኣይኮኑ ክሃልሙ መጨረሻ ሰሮ ጎረቤት ዕቑባ ሓቲቱ። ውይ ጎረቤት። ከምኡ ቆልዑ ፃወቱ ተረካ ሰብኣይ ነይሩ። ናሽ ቆልዑ ኣብቲ ፃወቱ ቆልዓ ኣሎ የጓዮ። እዚ ናይ ኤክስፖ ዝሽየጥ ነበረ ነይሩ። እዚ ማስክ። ማስክ። ይውጭጭጭ ይብሉ። እታ ማስክ ኣጋጣሚ ከዓ መፍርሒ ማስክ እያ። ከምዚ ቀርኒ ዘለዎ ገለ ኣጋጣሚ። ድሓር ብቆጦም ቆልዑት በዚኦም ሃድሙ ፈሪሖም ገለ መለ ጥውይ ክብሉ ምዛ ሰብኣይ ይጋጭዎ። እዚ ቆልዓ እዚ ዝጎዮም ደሎ እዩ። ኣታ ከምዚ ጌርካስ ቆልዑት ከተሰንብት፣ እ? ኣብ ድሕሮም ከተብፅሖም? እልየ እስኪ እቲ ማስክ ካተወስ እልይ ትብለስ ካብታ ማስክ ክፈ ግበሮ ግበሮ ሰው ሳሽን ጎሮ። ታሴራ ከተውፅእ ከለኻ ትፈልጥዎ ኢኹም። ዋላ ስፔሊንግ ክትጋገ የብልካን ገለ ገለ ናይ ታሴራና ብዙሕ ክስታይ እዩ። ስፔሊንግ ዋላ ሓንቲ ተጋጊኻ ትርጃዕ እሞ ብዞባ ጀሚርካ ገለ መለ ብምምሕዳር ገለ ገለ ኢልካ ኣብቲ ማእኸል ትኸይድ። ሕጂ ኣብ ዞባና ማህተም ረሲዖምሉ ከይሃረሙሉ እታ ወረቐት ከይዱ ናብቲ ዞባ ማእከል ገለ እዚ እንታይ ማህተም ደይብሉ እኮ ወረቐት ኣይኮነን ብለሶ ኣንፀርፂሩ ገለ መለ ይኸይድ ናብቲ ዞባና ማህተም ግበሩልና ማህተም ረሲዕኩምልና ሕጂ ፅቡቕ ማህተም ደይብሉ ከዓ ዋላ ሓንቲ ዝሰርሕ እንደሎ ሶሪ ገለ ኢሎም ማህተም ገይሮም በጅታት ተዓጢቖ እቲ ፋይል ሙሉእ ኣብቲ መንደቕ ሸይን ኣብቲ ናይ ዞባ ኣብኡ ኸ ብዓብዪ እንታይ ድብል ኣሎ ኣብዚ ምሻን ክልኩል እዩ። ታዋርድያ ኸ መፋሃማ ድበሃል የብላን ምስላቕ ጥራይ እዩ። ሕጂ ከምዚ ኢሉ ሸይን ታዋርድያ ሽው ኢላ መፅያ ተንኪፋቶስ ጥምት ቁሩብ ዕብይ ስለ ድበለ ብኣታይ ተንብብ እንዲኻ ብሎስ የንብብ እባ እንታይ ድብል ደሎ ኣብዚ ምሻን ክልኩል ይብላ ኣሎ። እንታይ ደኣ እሞ ትሸይን ብለስ ማህተም ደይብሉ ወረቐት ኣይሰርሕን ይበልኩምናን ማህተም ግበሩሉ ነዚ መንደቕ ካኢሉ ኣብ መንደቕ ሙሉእ ማህተም ክትገብር። ቁሜ እዚ ናይ በዓል ተስፉ ገዛውቲ ሪኢኻ ኢኻ። ፀቢብ መዓልቲ ገዛውቶ። ኣይሽነላ ከምዚ መርሓ መስርዖም ተጋደልቲ ገለ ስለ ነበሩስ ንሕና ነዛ ሃገር ገለ ገለ ኢሉ 20 ግዜ ገለ ስለ ይዕልሎም ነይሩ። ሕጂ በዚ ሓቶ ኣንሕና ከማን እኮ ብዓቕምና እኮ ናፅነት እኮ ቀዳማይ ዙር በዚ ብዓቕምና እኮ ፈዳይን ኢና ነርና። ኣብ ኣስመራ ኮይና ንቃለስ ነርና ገለ ገለ ኢሉ። ንስኻ ደኣ እንታይ ነርካ? ፈዳይን ነይረ። እንታይ ኢልካ ደኣ ትቃለስ ነርካ ተበስ? ኣምሓሩ ክሓልፉ ከለዉ ተፀዊግና ንጥምቶም ኣይሸየነሉ ዝበሃል ቦታ ከዓ ንሸይን። ኣላማጫ። ኣላማጫ። ሓደ ከዓ ብግዜ ደርጊ ከዛብ እዩ ነይሩ። ከዛብ ጠርኒፍዎም እዩ። በቃ ነዞም መንእሰያት ገለ መለ ሒዙ ብሄራዊ ዝበሃል ነይሩ እዩ፣ ይሰዶም ገለ መለ ገለ። ሕጂ እቶም ጀምዓ ተኣኪቦም ማራ እዮም ዝዝርጥዎ። ይሓልፍ ገለ መለ ብሽ ከምዚ ናይ ኢሰፓ ክዳን ገይሩ እዩ ድሓልፍ። ገይሩ ቀርኒ ዝበስላ ጫማ ሽዑ ያለ እዩ ድኸይድ። ማራ ሓላፍነት ከዓ ደስ ይብል። ሕጂ እቶም ጀምዓ ሰላም ደሓን ዶ ገለ ገለ እዮም ዝብሉ። ሕጂ ተኣኪቦም ከለዉ ብሎም ሓንቲ መዓልቲ ይሓልፍ። በሉ ንኸይድ ኣለና። ንስኹም ፀሓይ ወሊዕኹም ኣጥፍእዋ። ንሕና ግን ናይ ሓለፍቲ ኣኼባ ኣለና። ላለስ ቢንያም እንታይ ኢልዎ? ካብ ኣባ ቁሩብ ሓፍ ኣብላ ኢልዎ። ናብ እንታይ ዳ ናብ ናይ እዝኒ። ከዛ ናይ ከዛባት ክብል እንዲ ካብዚ ሓፍ ኣብላ። ሰብ ስባል ላዕሊ። ናትና ወኒና ማዕሪግና ጸቢቕና ንንበር። ናትና ሂዩማን ሄር ንኽቡር መዓልቲ ብግሩም ትርኢት ድንቂ ትሕዝቶ ንምረጽ። ናትና ሂዩማን ሄር ደስ ዝብል ፍሽኽታ ዘይውዳእ ደስታ ናትና ብዘይ መሰታ ናትና ሂዩማን ሄር ማራኺ ብትርኢት ምሩጽ ብብቕዓት መጸበቕ ኩሉ ናትና ሂዩማን ሄር እንዳኣሉ ናትና ናትኩም ናይ ኩልና ናትና ሂዩማን ሄር። እምበር ኣብ ግርማይ ምሽክናይ ነብሶም ሓሮም ንዓይ ኣብ ስራሕና ቀደም ከምዚ ቆርፀካ ኣብኡ ከለኹ ቁሚ ሓወይ እምበር፣ ንኣብነት ሕጂ ነቦይ ግርማ ኢልና ኣብ ሶም ሓደ ከም ርእሲ ትዕልምዮም ኣዝዩ ተረካቢ ዝኾነ ምስ ብጣዕሚ፣ ኩሉ ሰብ ብጣዕሚ፣ ዝፈልጦ ዕላላት ብጣዕሚ። ኣለዎ። ነዚ እዩ ኩሉ ግዜ ክንወስዶ ዘለና፣ ዋላ ክንዝክሮም እንተኾይና ፅባሕ ከምዚ ዝብሉ ነይሮም፣ ከምዚ ንብሉ ነይሮም ኢልና ሲ ንፅሕፎ ክንስንድዶ እውን ፅቡቅ ስለ እቲ ተረካቢ ናቶም ዘረባ። ብራቮ። ብዙሕ ናቶም ዕላል ኣሎ። ካብ ምፅኻ ግን እስኪ ናቶም ሓንቲ በለና። ባይዘወይ ብናተይ እሞ ክጅምር ኣነ። ንዓኻ ዝበለ እውን። ንዓይ ድበልኒ። ከምዚ ኣቦና ጥራይ ደይኮነስ ዓርክኻ ገለ ኢኻ ትሓስቦም በቃ ጥዑም ሰብ ስለ ድራሶን ምስ ፃወት ኩሉ ገለ እዮም ገለ ምስ ኩሉ። ምስ ኩሉ ዕድመ። ሕጂ ቀፃሊ ከምኡ ስለ ድኾንና ገለ ሓደ መዓልቲ ሞባይል ቻርጀር ረሲዖም ከይዶም መፅኦም ካብ ገዝኦም ባር ትብለፂ ነይሩ ገዝኦም መፅኦምስ እዋይ ሞባይለይ እንዴ ዳኣ ረሲዐ እያ ገለ ገለ ኢሎምስ እሞ ሃብ መን ዶ መፍትሒ ሃቡኒ እንዶ ከምፀልኩም ተበልኮስ ኣብኡ ከለኹ ክትሰድድ ዘለዎ ቦታ ዶ ክሕብረካ? እዚ ናይ በዓል ተስፉ ገዛውቲ ኸዓ ቁሚ ዓርኪ፣ እዚ ናይ በዓል ተስፉ ሪኢኻ ክፀብብ መዓት እዩ። እንዳ ኾነ። ማራ ይፀቢብ። ክፍ ገለ ይኮንኩን። ያው እቲ ስትራተጂ ከምኡ እዩ። ነቲ ቦታ ብጣዕሚ ስትራተጂ እዩ። ሕጂ ፀቢብ እዩ። ወዲ ነታ ገዛ ከም ዝለምፅ ኣሎ ንሰብ ክነግር ደልዩ። ኣታ ሎማዓት ገዛ ክልምፅ እንደ ኢሉ ኮምፕላስ ይነገብር። ፈልጦ እዮም እቶም ገዛቲ። ንኸይድ ነገር። እንታይ ኢላ ኣታ ክልምፅ እንደ እቲ ብራሽ እንደ ሲእነ እቲ መለመፂ። ንዕማ ሓግዙኒ ኢሉ ሰብ ኣኻኽባ ኣሎ። ክሕግዞ እንታ ገዛ ነታ ክልመፅ። ኣታ እሞ ኖርማል እንደ ትገብረ። ኖ፣ ኖ፣ ያሳልዎ እንዶ። ክብፅብፅ፣ ገለ ክገብር፣ ገለ ክገብር፣ ገለ ክገብር፣ ገለ ገለ ብሎ። ካብኦም ሻሕ ተዛራባይ ይሰኣኒ። ስማዕ እንዶ ኢልዎ፣ እዛ ንፈልጣ ገዛ ኣይኮነትን። ክልተ ቡርሽ ሓዝ ኢልዎ። ከምዚኣ ግበራ፣ ተኾለል። ከምዚኣ ክትውዳእ ትኽእል። ወዲያ ሓንቲ ከምዚኣ ትውዳእ። ቴንኪ። ሓደ ነይሩ፣ ብጣዕሚ ህኩይ እዩ። ሕጂ ደቂሱ እዩ ዝውዕል ሙሉእ መዓልቲ። ሰበይቲ እያ ትሰርሕ፣ ሰሪሓ ትመፅእ፣ መግቢ ከዓ ትሰርሐሉ፣ ትቕርበሉ፣ ኣብ ዓራት ኮይኑ ይደቅል። ብጣዕሚ እዩ ህኩይ በቃ። ከም ዝበልካዮ ክልምፅ በል ወይ ለምፀለይ ሰብኣይኻ ትብል። እንታይ ንመንደቕ ምልኽኻ ኣይከኒ። መንደቕ ስታ ክትልኸየሉ ኢኻ ጓል ገለ ብሎ። በል ኣብዚኣ ውፃእ ከንፅፈልካ እሞ ቅድሩም ኢላቶ ኣውፅኣትሉ ዓራቱ ኣብኣ ደቂሱ። ወዲኣ ለሚፃ። ሕጂ ምሽ ክትልምፅ ከለኻ ኤሌክትሪክ ከሒዘካ ልቺ ከዓ ከይትፅየቕ ተውፃእ ኢኻ። ኣውፅኣታ ገለ መለ ገለስ ኣቑሑት ኣትያቶ። ቀልጥፍና በጃ ክንድቅስ። ስቕ ኢልካ እኮ ኢኻ ድኸም ኢልክ ኮነ ስቕ ኢልካ ምልማፅን ገለን ገለስ የእትያትሉ ዓራቱ ገለ ኣብኣ ተጋዲሙ። ሕጂ ኩሉ ወዲኣስ እዛ ልቺ በል እትዋ ማለት ኣነስ ጓሌ ተረዲእካ ኣሎ? እዚኣስ ዲብ ኢልካ ኣትዋ ገለ ዶስ ኣይውዕሎን እየ ዋላ ግብ ንበል እንታይ ከድልኒ እዩ ብርሃን ጸልማት እንደይ ኩላ ግዜ ምስ ተዓመትኩ ኣነ ደቂሱ እኮ እየ ምዕማት ምስ ተዓመትኩ እንታይ ደድልየኒ ገለ ኣታ በጃኻ ገለ ግበረኒ በላ የርክቦኒ ከመይ ገይረ ንዓ ሓንግረኒ ትብሎ። ኖ፣ ኖ፣ ሶሪ። መቸም እንታይ ክዓብሰለይ ንዓይ ጸልማትን ብርሃንን ኩሉ ግዜ ምስ ተዓመትኩ እንዳኣለይ ደቂሰ ገለ መለ ገለ ብላስ በጃኻ እዝስ ኣነ ጓሌ ሕጂ የእቲኻስ ኖርማል ኢኻ ትዓጽወለይ ገለ ገለ ትብሎ። በለ ሓንግርና ካብ በልክ ደኣ ኢልዋ። እሱ ባዕሉ። እወ፣ ሓንጊራት። ያ ጀማዓ ሓንጊራት ተላ ምሽ የእትይዋ እታ ልቺ። ምስ እተዋስ እንታይ ኢላ ተሃክያቶ? እዛ ከምዚ ተኳለል ኢልዋ። እሳ ትኳለል። እታ ልቺ ከግጥማ ኢሉ። ምስ ተረካብ ዘረባ ዋላ ወዲእና ሕጂ ጽቡቕ ነገር ስለ ዝኾነ ዋላ ሽሙ ተተላዓለ። ወዲእና ዓርኪ ኢኻ። እወ። ተረካብ ዘረባ ከዓ ብጣዕሚ ከም ወዲእና ሰብ ዘለዎ የለን። ሓደ መዓልትስ ከምዚ ኣብ ውዕር ተኣኪቦም ሓልፉ ነይሮም። ርእይዎ። ወረርኡ ከዓ ወዲእና። ዓፋፍ፣ ሃላይ፣ ዓንጃል ገለ ገለ። ዋ። ምስ መን ኢኻ ወዲእና ገለ ገለ ኢሎሞስ። ምስ ዝነፋጥ ብዕራይ ገለ ገለ ኢሉስ። እንታይ ገይርካ ደኣ ትኸዶ? ሰንኪ ዝርእየካ ኣለኻ። 2008 ጓል ሰብ ስኢነ ይብል። ናይ ብዕራይ መግዝኢ ነበረ ብሻ። ወዲእና። ንትራፊክ ድበሎ ኸ? ንትራፊክ ድበሎ። ካብ ዌስት ኤንድ መንዲባ መፂታ መኪና። ኢሉ ከይድ ትራፊክ እዚ ሌባ ክኸውን ኣለዎ ኢሉ ሞቶ ገይሩ ኣብ ኣደባባይ ኣርኪቦ። እዩ ዝዓርከይ ኢሉስ። ሃበኒ እስከ መንጃ ፍቓድካ ኢሉስ። እውይ ከምዚ ዘይብረሀኒ ኢሉስ ገዲፍዎ ከይዱ። ካልኣይ ግዜ ጎዩ ኣርኪቦ። ተኣሲሩ ክልተ ሰሙን። ዘይብረሀኒ እንደ ኢለ ስጋ ኢልና ያ ድምፁን ገሊና ኣነ ከም ወዲእና ድረያኒ የብሉ። ውዕለ። ድውል ኣቢሉስ ነታ ሰበይቱ። ስምዐኒ ኢልዋ። ሎሚ መዓልቲ እመኒ ከሓዲ 100 ሰባትን ሓደ ጋውናን ክቐትል ኢልዋ። እውይ፣ ኣታ ተበሪድካ። ትገብኦና እንታይ ጌርካ? ኣቲ ደንቆሮ። ናይ 100 ሰባት ከይተሓሰብክስ ናይ ሓደ ጋውና ተሓሲበኪ። ናይ ጋውና ካብዛ ከምፃ ቆልዓ ሰብ ሓዳር ኮይኖም ቆልዓ ወልዱ። ኣጋጣሚ ቅድሚኦም ቀዲሞም ዝወልድዎም ነበሩ ኣቆልዑት ፅቡቃት ማለት ቀያሕቲ ገለ ገለ። እቲ ናይ መወዳእታ ኣጠራጢርዎ እቲ ሰብኣይ። ይፀልኦ በቃ ሕጂ እቲ ገዛ። ዋላ ዝኾነ ዘረባ ክዛረብ ከሎ ዕፅው ኣይዛረቡን። ሓደ መዓልቲ ኮፍ ኢሎም ናሽናል ጂኦግራፊ ዝበሃል መደብ ነይሩ ናይ እንስሳታት። ከምኡ ከታተሎ ርእዩ። ዝብኢ እንዳተጓየዩ ገለ መሊኡ ከዓ ድርኢ። ፀሊኡ እቶም ከዓ በዘይ ኣለዉ ስበይነ የለ። ባባ፣ ዝብኢ እባ ግዛኣልና ኢሉ ስቕ በል። ኣብ ሓደ ገዛ ሓደ ዝብኢ ዝፍቀድ። ከምዚ ከዓ ነታ ሰበይቲ ጠርጢርዋ። በቃ ጠርጢርዋ። ሕጂ ንሓደ ተኸታተለለይ ገለ ብሎ። ተኸታተለለይ ምስ በሎ ፅቡቕ ሓረገ ኢሉ ፋካ እድዮ ወደያት ክከታተል ጅምር። ብቴሌፎን እቲ ኩሉ ድንግሮ ኣሎ። ነቲኣ ሰበይቲ ገሸ ኢልዋ ይኸይዱ። ኣመፂ ወዲ ሃሎ ብሎ፣ ሃሎ። ማዕፆ እውን ኳ ሃሎ። መን ኳ ሓደ ወዲ። ከመይ ይመስል ሓፂር ከምዚ፣ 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 ከምዚ። ሓራይ ፅቡቕ። ትስዕሞ ኣላ። እምባ፣ ኣብ ምንታይ እዩ? ኣብ ምዕጉር ከምዚ፣ ከምዚ ሰዓም ኣለዉ። ተሓቑፉ ኣላ። ኣብ ምንታይ እዩ? ኣታ ኣብ ክሳዱ እምበር ኣበይ ደኣ? እንታይ ገብሩ ኣለዉ? ኣትዉ ኣለዉ። ተኸታተሎም ከይትገድፎም። ከሪኣ እንደ ፅናሕ ገለ ብል። እንታይ ገብሩ ኣለዉ? እስኪ ጽናሕ ሓንሳብ ኣጽቢረ ይርኢ ኣለኹ። እው፣ ደርሆ በልዑ ኣለዉ። ካብ ፍርጅ ኣውፅኣ ነበር፣ ኣታ ወዲ ኣብ ፍርጅ ነበር፣ ኣብ ጻሕሊ ነበር፣ ተኸታተል ኢልካ ይከታተል ኣለኹ። ሲልካ ጥራይ ስማዓኒ ጥራይ ይብሎ። ተኾልሰላ። ፈረሰኛ ይዋል ትሰልፍ። ኣታ ሓዊ ብርሖ ኣለኹ ኣነ። ፈረሰኛ ክሰልፍ ኾና ቤሪ ኣለኹ። ምን ትኾልሰላ? ኣይ፣ ፈረሰኛ ናቲ ኢልኹ እንዳሓን ገለ ይብል። ካልእ ከ እንታይ ይብሎ? እስኪ ጋውን ገብር ኣሎ መስለኒ። እምባ፣ እንታይ እያ ሮዛ? እስኪ ጽናሕ። ሮዛ፣ እንኳዕ እንታይ ኣይኮነት። እንታይ ገብሩ ኣለዉ? ሓቒፍዋ ናብ መደቀሲ ሓልፍ ኣሎ። ሓራይ፣ ካልእ እንታይ ገብሩ ኣለዉ? መጋረጃ ተኸፊቱ ኣሎ? እዎ፣ ተኸፊቱ ኣሎ። ቤላ፣ ቤላ፣ ቤላ። ሕጂ እንታይ ገብሩ ኣለዉ? ልቸት እማ፣ ዋይ ተመስገን። እንኳዕ ደይረ ኣይኮነ። ናትና ሄር ንመላእ ኣመንቲ ክርስትና እንኳዕ ናብ በዓል ቅዱስ ዮሃንስ ኣብጽሓኩም ኣብጽሓና እናበለ ብሉጽ ፍርያት ቀሪቡ ጆባ ይብለክን። ናትና ሄር። ሓራይ ከመይ ጸኒሕኩም ዝኸበርኩም ተኸታተልትና መደብና ከምዚ ክትሪእዎ ዝጸናሕኩም ኢና ምዛም ገጽና ኢና ንኸይድ ዘለና ቁሩብ ሓንቲ ክልተ ዕድል ሂቦም ናይ ዕላላት ነዚ ናይ ሎሚ ዝነበረ ፕሮግራም ክንዓጹ ኢና። ደጊምና ደጋጊምና ርሑስ በዓል ቅዱስ ዮሃንስ ኢና ንብል። ብዓብዩ ብዓብዩ ኸ ነዚ በዓል እዚ ከምዚ ኢልና ተሓቋቒፍና ክንውዕል ስፖንሰር ዝገበሩና ኸ ናይ ሄር ሂውማን ሄር እዩ። ኩሉ ግዜ ምርጫኹም ንስኹን ዝተፈላለየ ጨጉርታት የፍርዮም፣ ኣልባሶ ኹን ከም ዝበሉ ንጋመ ኹን ነደይ ብጫ ብሓፈሻ ነዘን ደቂ ኣንስትዮ ኣሕዋትና ዘድልየን ነገር ኩሉ ግዜ የዳልዮም። ሓሙሽተ ግዜ ክትጥቀመሉ ትኽእል ኢኻ፣ ወላ ሓንቲ ነገር ኣይኮነን እዩ። ኣብ ጀርመን ኣብ ዱባይ እውን ወከልቲ ኣለዉ። መሪፅኩም በዚ ብታሕቲ ዘሎ ኣድራሻ ክትወስዱ ትኽእሉ ኢኹም። ደጊምና ደጋጊምና ብልቢና ነመስግነኩም። ናቲ ሄር እዩ ምርጫኹም ይኹን። መደብና ቅድሚ ምዛምና ተፉ ኣብቲ ዝሓለፈ ግዜ ኣብቲ ዝመፅእ ዘሎ ግዜ ብሰፊሑ ኣነ ንስኻን ክንራኸብ ኢና። ተሓሒዝና እዚ ዝነበረ ዕላላት ናይ ዞባ ሸውዓተ ፅቡቅ ጌርካ ክትዕልለና ከለዎ ናይ ሓባር ከም መጀመርያ ናይዚ መደብ እዩ ነይሩ። እስኪ ናብቲ ንሓ ሓንቲ ኣዳሊናየን ዘለና ዕላል እሞ ክንሰግር ደርፊ ብናይ ቁሚ ጌርና ሽዑ መደብና ክንዓፁ። ኣራሽ። ብኣኻ እስኪ ክንጅምር ረባሕ። ሓደ እዩ ብጣዕሚ ሓሽሽ ትስሕብ። ሓሽሽ ብጣዕሚ ስሒቡ ከይዱ ነቡን ኣዲኡን እቐትሎ። ምስ ቀተሎም ፖሊስ ይተሓዝ፣ ቤት ፍርዲ ቀርብ፣ ንሕልፈት ትፍረድ። ሕጂ ኩሉ ግዜ ቤት ፍርዲ ሕልፈት ክፍረደካ ከሎ ፈፈኾስ ዝብለካ እዩ። ሓራይ ተኸሳሲ ንሕልፈት ተፈሪድካ ኣለኻ እሞ መፈኾስ እንታይ ኢኻ፣ መፈኾስ እንታይ ተምፅእ ኢሎሞ? ፃንታይ ኣቦና ኣዲን ይብል። ሓደ ከዓ መንፀርፀሪ እዩ፣ ከምዚ የንፀርፅር እዩ ብዘይብኡ። ሕጂ ኣጋጣሚ ቅርፀ ትሓምም። ሕጂ ርኢኹም እንተኾንኩም እዞም ደፀርፅሩ ኣብ ሕክምና ሓኪም ዝተዛረቦም ወይ ምስ ሰበይቶም ወይ ምስ ሓዎም ምስ ገሊኦም ይዛረቡ። ንኣብነት ካርዲ ምሽ ትብሎም እታ ሓኪም ሃብዮቲ ነታ ሰበይቲ ዓው ኢሎም፣ እሳ እኮ ኢላቶም፣ ሕራይ ኢላትቦም። 85 ቅርሺ ገለ መለ። ኣቲ ክፈልዮ እንዶ ገለ፣ እታ ቃንዛ እኮ እያ። ኣብኣ የንጸርጽሩ ገለ መድሃኒት ሒዛ መጽያ ሰበይቶም፣ ኣብ ገዛ ይውሰድዎ ይበሃል። ሕጂ ሽዑ ንሽዑ እታ ኸይድና ሂባቶምስ፣ ውሕጥ ኣቢሎም፣ ማይ ስትይ ኣቢሎምስ፣ ኣቲ እምበር ዶ ከሰርሕ እዩ ዝኸኒናት እብልዋ ኣለውስ፣ ገልቢጥካ ውሒጥካዮ ከይትኸውን ከም ናይ ሲዲ። ነቲ ኸኒና እኳ እዩ። ዓቕላ ምጸበባ እወ። እሞ ገልቢጥካ ኢኻ ውሒጥካ፣ እወ፣ ገልቢጥካ ኢኻ ውሒጥካ ኢላቶ። ሓደ ግዜ ሲ ሓደ ቆልዓ ነይሩ። ሕጂ ነብኡ እንታይ ኢሉ ሓቶ ነይሩ? ኣብ መንጎ ሕልምን ጋህድን ዘሎ ሲ ኣይርድአኒ፣ ኣረድኣኒ ገለ ብሎ ነይሩ። ሰብኣይ ከምዚ ብዙሕ ዲላ ሂብዎም ነይሩ። ሽዑ ሓደ መዓልቲ እዚ ቆልዓ እስከ ረድኦ ኣለኒ ገለ ኢሉ ገለ ንበዓልቲ ቤቱ ንጓሉ የምፅኦም ማለት እዩ። ኮፍ ኢልዎም እቲ ቆልዓ። ፅቡቕ። ሕራይ እምበኣር ክብርቲ በዓልቲ ቤተይ፣ ሕጂ ሃንደበት ሓደ ሰብኣይ መፅዩ 1 ሚልዮን ክህበኪ እንተዝብለኪሲ፣ ንዓይ ነዛ ስድራስ ጠንጢንክያስ ምኸድኪ ዶ ገለ? ሕጂ እንታይ ምገበርኪ ኢሉ ሓታ። ሓሲባ ገለ መለ፣ እዎ፣ ማለት በቲ ዓይኒ ሓቂ መፂኻ እኮ፣ ነዚ ስድራ ኣይምበቆቕኩሉን። ካብቲ ድውሃበኒ 1 ሚልዮን ነዚ ስድራ ምሃብክዎ። ነቲ ዝበልካኒ ሰብኣይ ከኣ ብዘይ ገለ ወላ ሓደ ነገርስ ምኸድኩ። ገለ ኢላስ ታሽሙ ትገብሮ ማለት እዩ። ሰብኣይ ገሪሙ፣ ሕራይ ጽቡቕ። እዛ ጓለይ፣ ሰኸኸ፣ ንዓኺ ሓደ ጎበዝ መጺኡሲ 1 ሚልዮን ክህበኪ እንተዝብለኪ እንታይ ምገበርኪ? እታ ቆልዓ ማርያ ውዒ ገለ። ኦ፣ ኣነ፣ ዳዲ፣ እንታይ እሞ በቃ፣ እዚ ህይወት ዝገዛ ርእየ ኣለኹ ገለ፣ ዋላ ኩሉ እኮ ተለይኮነስ ከባቢ 500 ፍርቂ ሚልዮን ማለት፣ ፍርቂ ታሽሙስ ምሃብኩኹም ጸገም ዘለዎ ኣይኮነን ዘሎ። ሰብኣይ በቃ ተወዲእዎ እዩ ውሽጢ። ጽቡቕ። ተረዲእካ ዶ ዝወደይ? ኣብ መንጎ ሕልምን ጋህድን ዘሎ ፍልልይ ተረዲእካ ዶ? ገይሩ። ኣይተረደእን። ኣይተረደእካን። ብሕልሚ 2 ሚልዮን ረኺብና ጸኒሕና። ብጋህዲ ኸኣ ክልተ ሽራም ኮፍ ኣቢልካ ኣለካ። ኣጎር ኦርጋኒክ ሊቭ ኢን ኮንዲሽነር። ኣጎር ኦርጋኒክ ሊቭ ኢን ኮንዲሽነር ካብ ናይ ተፈጥሮ ኣትክልትን ኣቑጽልትን ከም በዓል ኣቨካዶ፣ ሺያ ባተርን ካልኦትን ዝተሰርሐ እዩ። ንዝተሰባበረ፣ ዝነቐጸ፣ ዝተበታተኸ ጸጉሪ ከም መግቢ ኮይኑ የገልግልን ናብ ንቡር ይመልስን። ከምኡ እውን ብኬሚካላት፣ ሕብርታት፣ ሪላክሰራት ዝተባላሸወ ጸጉሪ የዕርን ወዝ ይህቦን። ፍርያት ኣጎር ኩሉ ኣብ ዓዲ እንግሊዝ ይስራሕ። ኣብ ድኳንኩም ክትሸጡን ከተከፋፍሉን ምስ እትደልዩ በዚ ተጠቒሱ ዘሎ ዌብሳይትናን ቴሌፎንናን ክትረኽቡና ትኽእሉ። ከምኡ እውን ኣብ ኩሉ ናይ ሓበሻን ኣፍሮን ድኳናት ክትረኽብዎ ትኽእሉ ኢኹም። እስኪ ረኽቡ ሓንቲ እስኪ በለና እሞ። ክንውድእ ኢና ኢሉ እኮ ኢኻ ኣደናጊሩን ጸኒሑ። ዓወት ሌባ። ኣይ ናይ ሌባ ድዩ? ቅድሚ ዓሳ ክሳብ ትሓስብ ኣነ ሓንቲ ዕላል ከለካ ኩሉ ግዜ ትፈትዋ። ከምቲ ሓንቲ ወይ ምስ በለ እንዲ ዘኪርኒ። ሓሺሽ ትወስድ ሰብኣይ ነይሩ። ድሓር ሰበይቱ ትሪኣ ኩሉ ግዜ። ኣይትፈልጦን እያ ግን ሽጋራ ትስሕብ እዩ ዝመስላ። ሓደ ግዜ ድሓር ስሒቡ ከምዚኣ ገይሩ ሴሩ ኣቐሚጥዋ ሻወር ክገብር ኢሉ ኣትዩ። ትጭነቕ ስለ ዝነበረ ሽዑ እቲ ዋላ ጨንኡ ፍለያ ስለ ዝነበረ ምስ ኣተወ ቆልዓ ኣለዋ ንእሽተይ። እንታይ እዩ ዝስሕብ ነይሩ ኢላ ሳብ ውላዕ ኣቢላ ነዛ ዊት ትስሕቦ። መቸም ሰሪሕላ። ሰሪሕላ ካብታ ሻወር ውፅእ ኢሉ ተራእያ። ተጥብብ ቆልዓ ዘንቢሉ። ኣቲ እንታይ ትገብሪ ኣለኺ? የጥብብ። ከመይ ጌራ እቲ ቆልዓ ንርእሱ ንታሕቲ ኮይኑስ ማዕኮር እዩ ዘሎ። ዋ። እሞ ተጥብብ ተኾንኩ እኮ እቲ ርእሱ ንታሕቲ እኮ ደርሱ። እዋ ኢለካ እንዶ ከንፈሩ እንታይ ኮይኑ እዩ ገጂፍ እንዲ ኣነ። ሓደ ሰብኣይ ኣብቲ እንዳ ስዕዲ ዝበሃል ኣሎ፣ እንዳ ስዋ፣ ኣብኡ ንጨርም ነርና። ሕጂ፣ ንሕና ኣይነበረናን ሰልዲ። ስዋ ሰቲ፣ እቲ ሰብኣይ እትው ኢሉ፣ ኣብቲ ግዜ እቲ ኣረቂ ኢና ንፈቱ ነርና ክንሰቲ። ሕጂ ሓደ ዓቢ ሰብኣይ እኩያሎ ዝገበሩ እትው ኢሎም፣ ንሕና ሰልዲ ስለ ዘይብልና ሓንቲ ስዋ ሒዝና ኮፍ ኢልና ንሕኪ፣ ንሕኪ፣ ሙሉጌታ ድሎ ዓርክና ኣሎ። እንዳሓከና ከለና ሰብኣይ ምጽእ ኢሉ ነዛ ስዋ ሰትዩ፣ ሰትዩ፣ ንእሽተይ ኣትሪፉ፣ ንዕስ ከዛ ጓለይ ኣረቂ ሃብኒ ኢልና። ሕጂ እዚ ምሳይ ዘሎ ሙልጌታ በረቅ ጽሉል እዩ። ያ ትርኢ ኣለኻ፣ ዓቢ ሰብኣይ ኣረቂ ክሰቲ፣ ንሕና መዓንድና ፖ ገለ ገለ ኢሉ ዳብል ትገብረሉ እሞ ወስኹሉ፣ ወስኹሉ ሰለስተ ዳብል ገይርዎ። ጥዕም ኣቢሎም እዞም ሰብኣይ ስዋ ሕዋሲ ማለት ኣብዚ ገይሮሞ ክሸኑ ኢሎም ወፁ። ሕጂ እታ ስዕዲ ብድሕሪኡ ገዛ ስቕ ኢላ ስለተላዓል ገለ መለ በዚ ዝሰተዩ ነይሮም መንእሰያት ስዋ ግልብጥ ግልብጥ ኢላ ናይቶም ሰብኣይ ከዓ ሓዊሳ ገልቢጣ ደፊኣቶ ኣቐሚጣቶ። ምስ ኣቐመጠቶ ሰብኣይ ካብ ሽንቲ ቤት ምልስ ኢሎም ተራእይዎ ደየለ ስውኦም። ኣብ ጎኖም ከመን ኣሎ እቲ ድብለካ ዘለኹ ሙልጌታ። ኣንታ ኢታ እቲ ስዋይከ ኪዓቶ ምስ ኣረቁ ስምብዱ ኣለዎስ እቲ ረቅስ ኣስፊፋ ትሪፋትልካ ኣላ ልዕል ኢሎ። በዚ ኣጋጣሚ ደጊመ ደጋጊመ ዘመስግነኩም ነዚ መደብ እዚ፣ ነዛ ሓዳሽ መደብና ከምዚ ኢልኩም ብከምዚ ዝበለ ሙድ ብከምዚ ዝበለ ናይ ሰዓት ግዜ ክንሕልፎ ተገዲስኩም ስለ ዝመጻኹም ብልቢ ዘመስግን። ብሽመይን ብሽም እዞም ኣዳላውቲ እዛ መደብን ብዓብዩ ካብ ብሽም መብረድ ሜድያ ቅድሚ መደብና ምዕጻውና ብድሕሪኡ እውን ዕድል ክበኩም እየ መልእኽቲ ተመሓላለፉ። ብዝኽብሩ በዓል ቁሜ ሓንቲ ደርፊ ክትብለና ኢኻ። ኣብ ዝሓፀረ ግዜ ከዓ ናትካ ሓዳሽ ንፅል ደርፊ ክንፅበ ኢና ናብ ተዓዘብቲ። እዚ ኣጋጣሚ እዚ ቀልጥፍ ኢልካ ዘርግሓልና እያ። ግድን፣ ሃንቀውታ ኢና ግድን ንፅበ ሓወተይ። ዘለና። ርሑስ በዓል ከዓ ኩለኹም ንኩላትኩም። ሓቢሩ፣ ሓቢሩ። ፍረወይኒ፣ ፍረወይኒ፣ ኣይትኹኒ ዘዋር ዓይኒ። ፍረወይኒ፣ ፍረወይኒ፣ ኣይትኹኒ ዘዋር ዓይኒ። ሳንካ ትምሳን ሓንቲ ሽቦ፣ ዛ ፍቕርና ስኢና ኣላ ዝቦ። ሽማግለ ንዑ ሕተትዋ፣ ንዑ ጀምዓ ራሕማ ንዑ ሕተትዋ። 7 ዓመት ባዕለይ ዘዘርክዋ፣ ሞት ሓይሽ ዘይረኸብክዋ። ፍረወይኒ፣ ፍረይ፣ ፍረወይኒ፣ 10 ዓመት ባዕለይ ዘዘርክዋ፣ ሞት ሓይሽ ተዘይረኸብክዋ። ኣይትኹኒ ዘወር ዓይኒ። ፍረወይኒ፣ ኣየየይ፣ ፍረወይኒ፣ ኣየየይ፣ ኣይትኹኒ ዘወር ዓይኒ። ፍረወይኒ፣ ፍረወይኒ፣ ኣየይ፣ ኣይትኹኒ ዘወር ዓይኒ። በታ 50 ሳንቲም ትግዛእ ጨጎራ፣ በታ 50 ሳንቲም ትግዛእ ጨጎራ፣ 20 ጠላሊካ ትጭንጓዕ መሬሳ። ኣበየሎ እሞ ሎሚ ኩሉ ተሳኢኑ፣ ሰብ ገንዘብ ኣብ ገዛ ድኻ ትዳር ኣብዩ። ኣነ፣ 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 ንስኺ፣ ንስኺ፣ ኣታ ኣነ፣ ኣነ፣ ንስኺ፣ ንስኺ፣ ኣበይ ከይንጣለም ኣስመራ ከለኺ፣ ኣበይ ከይንጣለም ኣዲሰይ ከለኺ። ሰላም ሻሊ። ኣይበልኩን፣ ባዕልኻ በላ። ኣብ ሳሕል ንዘናጋዕ ደላ። ምስታ ደብዳቢት ኣየር። Thank you፣ ሓወተይ። Thank you፣ ከተመስገኒ ኢኻ እስኻ። ናትና ሄር ንመላእ ኣመንቲ ክርስትና እንቋዕ ናብ በዓለ ቅዱስ ዮሃንስ ኣብጽሓኩም ኣብጽሓና እናበለ ብሉጽ ፍርያት ቀሪቡ ጆባ ይብለክን። ናትና ሄር። ኣረ ብልቢ እየ ዘመስግን ደጋጊመ ቅድሚ መደብና ምዕጻውና እስኪ ብተፉ ክጅምር። በዚ ኣጋጣሚ ክቡር በዓል ናይ ዋና መልእኽቲ ተመሓላልፎ ተራ ብተራ። ኦኬ። ብሓቂ ብሓቂ ብጣዕሚ እየ ደመስግነኩም ዓወት ዓርከይ። ብዓብዩ እዚ ሜድያ ንዓና ኣቕሪብካ ናይ ውሽጢ ኣብ ውሽጥና ዘሎ ዕላላት ብጣዕሚ ጥዑም እዩ። ኣነ ክዕልል ከለኹ ዝያዳ ትሰማዕ እየ ደስ ድብለኒ። ምኽንያቱ ኣብ ውሽጥኻ ዘሎ ነገር ከይተባላሸወ ብፍላይ ብፅፉፍ ክቐርብ ከሎ ከም ዝበልናዮ መደብ እውን ኣብ መጻኢ እቲ ሓሲብኩሞ ዘለኹም መደብ ምሳይ ትገብርዎ ተኸታታሊ ናይቶም ብሂወት ዘለውን ደየለውን ናይ ቅድሜና ዝነበሩ ማለት እዩ። ሕጂ ክስነድ ኢልኩም ምምዳብኩም ብጣዕሚ እየ ድሕጎስ። ኣነ ደስ እዩ ድብለኒ። ካብ ቀደም እውን ድሓስቦ ዝነበርኩ ነገራት እዩ። ኣነ እውን ምስኦም ገሊኦም ኣየታተይ ገሊኦም ኣዕሩኽተይ ኮይና ስለ ነዊሕ ድኸድና ብትኽክል ነቲ ዝነበረ ዛንታ ከቕርቦ ፈቓደኛ እየ። ሕጂ ግን እዚ ውደ ዓመት እዚ መቸም ካብ ምፍልላይ ብስደት ፋሕፋሕ ኢሉ ዘሎ ህዝቢ ኤርትራ ኣብ ደገን ኣብ ውሽጥን ዘሎ መቸም ተፈላሊኻ ዝጠዓመ ጥዒሙ ክጥዕመካ ኣይክእልን እንዲ ንእከበሉ ማለት ኣምላኽ ጠሚቱ ንዓና እቲ ናይ ሕሉፍ ፍቕርና ድምለሰሉ ግዜ የምፀልና እየ ድብል። ንኹላትና ብሽም እዚ መደብ እዚ ንብሙሉኡ ህዝቢ ኤርትራ ውሽጢ መፃእ እንደሎ ከምዚ ንዓመታ ሓድሽ ህይወት ክፈጥረልና ከም ናይ ቀደም ኣብ ሓደ መኣዲ ተኣኪብና ከምቲ ባህልና ክንነብር ደስ ዝብለኒ እዩ። ኣነ ንኩሉ ኣመንቲ ክርስትና እንኳዕ ናብ ቅዱስ ዮሃንስ ብሰላም ኣብፅሐና። ንዓመታ ከዓ ኣፋቒሩ ከምዚ ከዓ የራኽበና። ኣሜን። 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 ሕራይ ባሹ ናባኸ። መጀመርታ ንኩሉ ኣማኒ ክርስትና ናብ ዝኽቡር በዓል እንኳዕ ብሰላም ኣብፅሐና እብል። ንመላእ ህዝቢ ኤርትራ ውሽጢ ናብ ደገን ዘሎ እንኳዕ ናብ ዝኽቡር በዓል ኣብፅሐ ወይ ድማ ኣብፅሐና ክብል ደሊ። ካልእ እዚ ንሰምዖ ወይ ንሪኦ ዘለና ውግእ ወረ ውግእ ተሪፉ በቃ ሰላም ክወርደልና ምና። Thank you። መጀመርያ ንኩሎም ኣመንቲ ክርስትና ኣብ ዓለም ዘለዉ ርሑስ በዓል ንብሎም። ተወሳኺ ንኩሉ ዝተፈላለየ ስድራ ብሓባር ዘተሓቋቑፉ ገለልና። ርሑስ ኣውደ ዓመት። ኩሉ ግዜ ስለ ድግፍጥ ድዩ ወደይ እቲ ውደ ዓመት ጠፊእካ እንታ ኩሉ ግዜ ስለ ኣውደ ዓመት ድዩ? ስማዕ፣ እንደ ድገፈጥካዮ ስዋ ኣበይ ምበፅሕ ነይሩታ? ራይ፣ ኣነ እውን በዚ ኣጋጣሚ ብልቢ ዘመስግነልኩም ስድራኹም፣ ምስ ኣሕዋትኩም፣ ምስ ኩሉ ቤተሰብኩም ርሑስ ኣውደ ዓመት፣ ርሑስ በዓል ይግበረልኩም። ንዓመታ ከምዚ ኢልኩም ተሓቋቒፍና ሰናይ ዝኾነ ዘመን መፂኡ ብላዕ ወስተ ኮይኑ ኣሜን። ስድራና ተራኺብና ኣብ ሓደ መኣዲ ኮይና ነሕልፈሉ ግዜ ቀረባ ኣይኮነን፣ ብዘይ ርሑቕ ኣይኮነን፣ ክመፅእ እዩ ቀረባ ግዜ። ብሽም መብረድ ሜዳ ከዓ ደጊመ ንዓኹም ከመስግነኩም ፈቱ። ዝኸበርኩም ተኸታተልቲ መደብና ኣብዚ ክንዛዚምና፣ ቅድሚኡ ግን ንኩሉ ኣብ መላእ ዓለም ዘሎ ኤርትራዊ ርሑስ በዓል ቅዱስ ዮሃንስ፣ ብዓብዩ ከዓ ንኣመንቲ ክርስትና እንኳዕ ናብ ዝኽቡር በዓል ኣብፅሐና ንብል መደብና ክንዛዝም ኢና። ብዓብዩ ከዓ ነዚ መደብ እዚ ከምዚ ኢልና ክንውዕል ስፖንሰር ዝገበሩና ናትና ሄር እዮም። ናትና ሄር ማለት ኩሉ ግዜ ምርጫኹም ይኹን። ንደቂ ኣንስትዮ ኣሕዋትና ዝሰርሕዎ ናይ ጨጉሪ ሰብ ዝሰርሖ ጨጉሪ ግን ኣብ ዝኾነ ግዜ ክትሓፅቦ ትኽእል፣ ሓሙሽተ ግዜ ክሕፀብ ይኽእል እዩ። ብዓብዩ ኣብ ዱባይን ኣብ ጀርመን ሕጋውያን ዝኾኑ ወከልቲ ኣለውና። ንልባሶ፣ ንግልብጭ፣ ንጋመ፣ ነደይ ብጫ፣ ንኩሉ ዝኾኑ እዮም ይድብሉ ዘለዉ። ኣብ ዝተሓተ ዘሎ ኣድራሻ ደዊልኩም ዝደለኹም ዓይነት ጨጉሪ ክትረኽቡ ትኽእሉ ኢኹም። ደጊምና ደጋጊምና ርሑስ በዓል ቅዱስ ዮሃንስ ንብል። ኣብ ቀጻሊ መደብ ካልእ ጋሻ ደይኮነ ነዚ ብዝጎነይ ዘሎ ሓዊ ሒዘልኩም ምስ ዕላላተይ ምስ ዕላላቱ ክንመጽእ ኢና። ክሳብ ሽዑ ግን ሰሰናይ። እዚ ትርእይዎ ዘለኹም መብረድ ሜድያ እዩ። ኩሉ ግዜ ምርጫኹም መብረድ ሜድያ ይኹን። ሳብስክራይብ፣ ኮመንት፣ ሸር ተገይርኩም ኣዝዩ ኣዘናጋዕ መደብ ክትረኽቡ ትኽእሉ ኢኹም። ቻው። ቻው ብሎ። ቻው። ከምዚ ንዓመታ ከየሽረፈ ከየጉረፈ። ዕላላትና ግርማና እዮም፣ ወግዕታትና እውን ዓንዲ ጽባቐና እዮም። ተበቲኖም ዘለዉ ዕላላትና ኣኪብና ክንስሕቕን ክንዛነን ዝኽርና ክንሕድስ ምስ እንደሊ ምርጫና መብረድ ሜድያ ይኹን። እዚ መድረኽ እዚ ንኹሉ ክፉት ኮይኑ በዚ ተጠቒሱ ዘሎ ኣድራሻና ክትረኽቡና ብኽብሪ ንዕድም። ሰነድ ዕላላትና ምስ ናይ ክብሪ ስፖንሰር ናትና ሄር ኣብ መብረድ ሜድያ። ርሑስ በዓል ቅዱስ ዮሃንስ። ዓኾኻይ፣ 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 ቁራዕ ሓምሊ ውፃእ፣ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውፃእ፣ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውፃእ፣ ገዓጠስ ምእቶ።